ዝኸበርኩም ሰማዕትና፣ ሕጂ 6:30 ኮይኑ ኣሎ። ምሉእ ትሕዝቶ ዜና ኣቕርበልኩም። ኣብ ኤሮጳ ስልጠና ራብዓይ ዙር ካድር ውዳቤታት ህዝባዊ ግንባር ተቓኒዑ። ኣብ ንኡስ ዞባ ሰንዓፈ ኩነታት ዘራእቲ ኣብ ትስፍው ደረጃ በጺሑ ከም ዘሎ ተገሊጹ። ኣርሜንያን ኣዘርባይጃንን ምቁራጽ ተኹሲ ከተግብራ ንዝበጽሐኦ ሓድሽ ስምምዕ ጥሒሰን። ዕጡቓት ወገናት ኣብ መዓስከር ሰራዊት ናይጄርያ ብዘካየድዎ መጥቃዕቲ ብውሕዱ 14 ወታደራት ተቐቲሎም። ኣቕራቢ ዜና ዮናስ ኣብርሃም፣ ዝርዝራት ይቕጽል። ራብዓይ ዙር ስልጠና ፖለቲካዊ ትምህርቲ ውዳቤታት ህግደፍ ኣብ ኤሮጳ፣ ሓፋሽ ይንቃሕ፣ ይወደብ፣ ይተዓጠቕ ኣብ ትሕቲ ዝብል ቴማ ካብ 12 ክሳብ 17 ጥቅምቲ ኣብ ከተማ ጄኔቫ ስዊዘርላንድ ተኻይዱ። ኣብዚ ንሰሙን መመላእታ ዝቐጸለ ስልጠና ካድራት ካብ ስዊዘርላንድ፣ ሽወደን፣ ጀርመን፣ ኢጣልያ፣ ሆላንድ፣ ፈረንሳን ኖርወይን ዝመጹ 52 ሰልጠንቲ ተሳቲፎም። እቲ ስልጠና ኣብ ህሉው ሃገራዊ ኩነታትን መጻኢ መደባትን ከምኡውን ቀዳምነታት እንኣትዎ ዘሎና መድረኽ ዘተኮረ ኮይኑ፣ ኣብ ውሽጢ ህዝቢ ዝካየድ መድረኻዊ ህዝባዊ ዕማማት ንምድልዳልን ውዳቤታት ህዝቢ ንምሕያልን ዝዓለመ እዩ። ጸሓፊ ህዝባዊ ግንባር ንዴሞክራስን ፍትሕን ኣቶ ኣልኣሚን መሓመድ ስዒድ፣ ንህሉው ኩነታት ሃገር፣ መጻኢ መደባት ልምዓትን ምሕያል ፖለቲካዊ ስራሕ ኣብ ውሽጥን ወጻእን ብዝምልከት ብቪድዮ ዝተቐርጸ ኣስተምህሮ ክህብ እንከሎ፣ ሓላፊ ቁጠባዊ ጉዳያት ኣቶ ሓጎስ ገብረሂወት፣ ቁጠባዊ ራእይን ፖሊሲታትን መንግስቲ ኤርትራን መጻኢ ቁጠባዊ ወፍርን ብዝብል ኣርእስቲ፣ ሓላፊ ፖለቲካዊ ጉዳያት ኣቶ የማነ ገብረኣብ ድማ፣ ፖሊሲታትን ዕላማታትን ጉዳያት ወጻኢ ኤርትራ ኣብ ዝቀያየር ዘሎ ዓለማዊ ኩነታት ኣመልኪቶም ብማንዛዊ ኣገባብ ሰፊሕ መግለጺ ኣቕሪቦም። ካብ ኤሮጳን ኣሜሪካን ዝመጹ ሓለፍቲ ሚሽናትን ህዝባውን ኮማውን ጉዳያት እውን ብተወሳኺ ኣብ ዝተፈላለየ ዓውድታት ኣስተምህሮ ሂቦም። ራብዓይ ዙር ስልጠና ካድራት ህዝባዊ ግንባር ኣብ ኤሮጳ ስነ ሓሳባውን ውድዑን ኩነታት ሃገር፣ ኣብ ሓድሽ መድረኽ ሰላም ተኸሲቱ ዘሎ ዕድላትን ከጋጥም ዝኽእል ብድሆታትን ከምኡውን ብቕዓት ተሳተፍቲ ኣብ ውድባውን ህዝባውን ስራሓት ብሓፈሻ ኩለ መዳያዊ ዓቕሚ ተሳተፍቲ ንምዕባይ ዝሕግዙ ዝተፈላለዩ ኣርእስታት ዘጠቓለለ እዩ ነይሩ። ሓረስቶት ንኡስ ዞባ ሰንዓፈ ዝገበርዎ ቅድመ ምድላዋትን ብህጡር ክራማት ተደጊፉ ዘራእቶም ኣብ ትስፉው ደረጃ በጺሑ ከም ዘሎ ገሊጾም። ኣብዚ ዓመት ወቕቲ ኣዝመራ ድኹም እኳ እንተነበረ፣ ካብ መወዳእታ ወርሒ ሓምለ ክሳብ መወዳእታ ወርሒ ነሃሰ ሰፊሕ ዝርጋሐ ዝነበሮ ዝናብ ብተኸታታሊ ስለ ዝሃረመ፣ ዘራእቲ ኣብ ደረጃ ፍረን ምዕጻድን ከም ዝበጽሐ እቶም ኤሪና ዝተወከሰቶም ሓረስቶት ገሊጾም። ምህርቶም ኣብ ቆፎ ክሳብ ዝኣቱ ዕቱብ ምክትታል ክገብሩ ምዃኖም እቶም ሓረስቶት ብምሕባር፣ ብሓይልታት ምክልኻል፣ ሰራሕተኛታት መንግስትን ተማሃሮን ዝግበረሎም ሓገዝ ከይፍለዮም ተላብዮም። እቶም ሓረስቶት ብተወሳኺ ጥቕምን ኣገዳስነትን ምሩጽ ዘርኢ ስርናይ ስለ ዝተገንዘቡ፣ ዝመጽእ ክራማት ብሰፊሑ ክጥቀምሉ ዘለዎም ድልውነት ኣረጋጊጾም። ኣብዚ ዓመት ብንኡስ ዞባ ደረጃ ዝተዓደለ ምሩጽ ዘርኢ ስርናይ ኣብ ዘተኣማምን ደረጃ ምብጽሑ ንብሉጽነቱ ዘረጋግጽ ምዃኑ ክኢላ ልምዓት ቡቕሊ ኣብ ንኡስ ዞባ ሰንዓፈ ኣቶ ዑቕባይ መብራህቶም ጠቒሱ፣ ካብ ተርእዮ ባልዓትን ጸያቒ ማዕጺድን ንምድሓን ሓረስቶት ምክትታሎም ክሕይሉን ኮለላታት ከካይዱን ተላብዩ። ኣብ ንኡስ ዞባ ሰንዓፈ ካብ ዝተዘርአ 10,500 ሄክታር፣ 8,750 ሄክታር ኣእካል፣ 1,500 ሄክታር ጥረታት፣ 250 ሄክታር ድማ ናይ ቅብኣ እዩ ለሚዕዎ ዘሎ። ኣብ ወግሬት ንኡስ ዞባ ናቕፋ ክዋደድ ዝጸንሐ ፕሮጀክት ማይ ብምዝዛሙ፣ ኣብ ከተማ ናቕፋ ዝጸንሐ ጸገም ዝስተ ማይ ተፈቲሑ። እቲ ካብ 2018 ኣብ ሩባ ወግሬት ክዋደድ ዝጸንሐ ፕሮጀክት፣ ምስራሕ ክልተ ዲጋታት ዒላ፣ 750 ገንኢ ማይ ዝኽዝን ባስካን መዓደሊ ነቑጣታትን፣ ከምኡውን 16 ኪሎ ሜትር ዝርጋሕ ሻምብቆታት ማይን የጠቓልል። ነበርቲ ንኤሪና ኣብ ዝሃብዎ ሓበሬታ፣ ቅድሚ ምውዳድ እቲ ፕሮጀክት ብሰንኪ ጽሬቱ ዘይተሓለወ ማይ ኣደዳ ማይ ወለድ ሕማማት ይኾኑ ምንባሮም ብምዝካር፣ ኣብዚ እዋን እዚ ግን ንነብሶምን ጥሪቶምን እኹልን ጽሩይን ማይ ብምርካቦም መስተርሆት ከም ዝረኸቡ ገሊጾም። ኣመሓዳሪ ንኡስ ዞባ ናቕፋ ኣቶ ያዕቆብ እድሪስ ብወገኑ፣ ኣካልቲ ፕሮጀክት ዝኾነ 7.5 ሜጋዋት ዘመንጩ ናውቲ ጸሓያዊ ጸዓት ኣብ ምፍታሕቲ ዝጸንሐ ጸገም ዓብዪ ኣበርክቶ ከም ዝገበረ ጠቒሱ፣ እዚ ኣብ ዝተወሰነ ነቑጣ ጀሚሩ ዘሎ ኣገልግሎት ኣብ ቀረባ መጻኢ ናብ ኩለን ነቑጣታት ክዝርጋሕ ምዃኑ ኣፍሊጡ። እዚ ድምፂ ሓፋሽ ኤርትራ እዩ። ናብ ዜናታት ወጻኢ ክንሰገር። ብጉዳይ ኣከራኻሪ ዞባ ናጎርኖ ካራባኽ ምልዋጥ ከቢድ ብረትን ሚሳይልን ዘካይዳ ዘለዋ ኣርሜንያን ኣዘርባይጃንን ብ17 ጥቅምቲ ምቁራጽ ተኹሲ ከተግብራ ንዝበጽሖ ስምምዕ ሰዓት ኣብ ዘይመልእ እዋን ከም ዝተሓስቦ ተገሊጹ። ሰራዊት ክልቲአን ሃገራት ትማሊ ብዘካየድዎ ምልዋጥ ከቢድ ብረት ክሳብ ሕጂ ቁጽሮም ዘይተነጸረ ክቕተሉ እንከለዉ፣ ሰራዊት ኣዘርባይጃን ነፋሪት ኲናት ኣርሜንያ ወዲቑ ዋቂዑ ከም ዘውደቐ ኣፍሊጡ ኣሎ። ይኹን እምበር ንምውዳቕ እታ ነፋሪት ብዝምልከት ብወገን ሰራዊት ኣርሜንያ ዝተዋህበ መግለጺ የልቦን። እዚ ብመንጎኝነት ሩስያ፣ ኣሜሪካን ፈረንሳን ዝተበጽሐ ሓድሽ ስምምዕ ምቁራጽ ተኹሲ ብሰንኪ እቲ ግጭት ዝስዕብ ዘሎ ሰብኣዊ ክሳራ ንምግታእ ምዃኑ እዩ ተገሊጹ። ኣርሜንያን ኣዘርባይጃንን ብምጥሓስ ናይቲ ስምምዕ ንሓድሕደን ይወቓቕሳ ኣለዋ። ነቲ ግጭት ንምድቃስ ዝሓለፈ ቀረባ መዓልታት ብመንጎኝነት ሩስያ ዝተበጽሐ ተመሳሳሊ ስምምዕ ሰዓታት ከይጸንሐ ከም ተጻሕሰ ይዝከር። ሰራዊት ኣርሜንያን ኣዘርባይጃንን ካብ 27 መስከረም ብዘካይድዎ ዘለዉ ምልዋጥ ተኹሲ ልዕሊ 600 ሰባት ከም ዝተቐትሉን ከቢድ ንዋታውን ጸጥታውን ክሳራታት ከም ዝወረደን ጸብጻባት ይጠቕሱ። እቲ ግጭት ኣብ ሓጺር እዋን ክዓርፍ ምስ ዘይክእል ንጸጥታ ናይቲ ዞባ ብኣሉታ ክጸልዎ ከም ዝኽእል ወተሃደራውያን ተንተንቲ ከጠንቅቑ ጸኒሖም ኣለዉ። ዝኸበርኩም ሰማዕትና፣ ዜና ቅድሚ ምፍጻም ኣርእስታቱ ክደግመልኩም። ኣብ ኤሮጳ ስልጠና ራብዓይ ዙር ካድር ውዳቤታት ህዝባዊ ግንባር ተቓኒዑ። ኣብ ንኡስ ዞባ ሰንዓፈ ኩነታት ዝራእቲ ኣብ ትስፍው ደረጃ በጺሑ ከም ዘሎ ተገሊጹ። ኣርሜንያን ኣዘርባይጃንን ምቁራጽ ተኹሲ ከተግብራ ንዝበጽሖ ስምምዕ ጥሒሰን። ዕጡቓት ወገናት ኣብ ማዓስከር ሰራዊት ናይጄርያ ብዘካየድዎ መጥቃዕቲ ብውሕዱ 14 ወታደራት ተቐቲሎም። ዜና ኣብዚ ይፍጸም።